ንብዓት ጥልመታ። ተኸታታሊት ልብወለዳዊት ዛንታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላም ሰላም፣ ከመይ ትቕንዩ ዝተፈተኹም ተኸታተልቲ ፈነወና? ብነቕርበልኩም ዘለና ትሕዝቶታት ዕጉባት ክትኮኑ ተስፋና ሙሉእ እዩ። ንሎሚ እውን መቐጸልታ ናይቲ ኣብ ዝሓለፈ ክፋል ዘቕረብናልኩም መበል 16 ክፋል ልብወለዳዊት ዛንታ ንብዓት ጥልመታ፣ ሎሚ እውን መበል 17 ክፋል ኢና ሒዝናልኩም መጺና ዘለና። ከም ዝፍለጥ ኣብ ዝሓለፈ መበል 16 ክፋል ትሕዝቶ ልብወለዳዊት ዛንታ ንብዓት ጥልመታ፣ ሰምሃር ክረምቲ ተወዲኡ ትምህርታ ንምጅማር ናብ ኮሌጅ ዓዲ ቀይሕ ከም ዝመጸትን፣ እንተኾነ ግን ኣብ ነብሳ ዘይንቡር ተርእዮ ከም ዘስተብሃለትን፣ ናብ ኮማዊ ሆስፒታል ምስ ከደት ድማ ጥንስቲ ምዃና ከም ዝሓበርዋን፣ ወለዳ እውን ብኹነታታ ኣዝዮም ከም ዝተሻቐሉን፣ ደሃይ መርሃዊ ከይትገብር እውን በቲ ኣብ ልዕሊኡ ዝፈጸመቶ ተግባር ደጊማ ደሃዩ ክትገብር ትብዓት ከም ዝሰኣነትን፣ ኩሉ ሙሉ ተደማሚሩ ድማ ጭንቀት ከም ዝፈጠረላን፣ ኣብ ከምኡ ሕማቕ ኩነት እንከላ ድማ ናብ ኣስመራ ከም ዝመጸትን፣ እንተኾነ ግን ኮለል ኢላ ንመርሃዊ ከም ዝሰኣነቶ፣ ኣብ መወዳእታ ድማ ኣብ እንዳ ማርያም ቤተ ክርስቲያን ኣምሪራ እናጻለተት እንከላ፣ ሓደ መንእሰይ ቀሪቡ ጸገማ ከም ዝሓተታን ኢና ተኸታቲልና ነይርና። መበል 17 ክፋል ልብወለዳዊት ዛንታ ንብዓት ጥልመታ ትቕጽል። ሰምሃር፣ ጸሎትኪ ኣነ እውን ሰሚዐዮ ምባሉ ኣሰንበዳ። ሰሚዑ እውን ካብታ ኣትያቶ ዝነበረት ከቢድ ወጥሪ ዘናግፋ ከም ዘይኮነ እኳ ትፈልጥ እንተነበረት፣ ብምግራም ግን በቶም ብንብዓት ደብዚዞም ዝነበሩ የዒንታ ቀው ኢላ ካብ ምጥማት ዝሃበቶ ግብረ መልሲ ኣይነበረን። ንፋስ ዝሓዘሎ ኣውሊ ናብ ነብሶም ወሪዱ ከም ዝጨባበጡ ገይርዎም ነበረ። ብዘይ መልሲ ስቕ ስለ ዝበለት፣ ተወሳኺ ዘረባ ክስንዱ ተገደደ። ካልእ እትረፍ ጸገማ ዓው ኢላ ክትዛረበሉ እንተኽኢላ፣ ክፈኽሶ ከም ዝኽእል ግምት ኣሕደረ። ብርግጽ ጸገምኪ ክፈትሕ ኣይክእልን እየ። ዝዓቕመይ እንተሓጊዘኪ ግና ቁሩብ ከቃልለልኪ ምዃኑ ተስፋ እገብር። ምእማን ድዩ ኣብይኪ ዋላስ? ዘረብኡ ብምንጥልጣል፣ ሙሉእ ሓቂ ካብኣ ከም ዝረኽቦ ኣሚኑ፣ እታ ክትጽሊ እንከላ ዝሰምዓ ዘረባ ደርበየላ። ፍጹም ትኽክል ኣይኮንካን። ደቂ ተባዕትዮ እንትርፎ ናብ ጸገም ክትከቱና። ተግባር መርሃዊ ተራእይዋ ዘረባኣ ኣቋሪጻ ብብኻት ተነኽነኸት። ኣብ ውሽጣ እጉድ ነድሪ ከም ዝነበረ ትፈልጥ ነበረት። ኩሎም ኣወዳት እሙናት ኮይኖም ከም ዘይቅጽሉ፣ ተግባር እሙን ኣፍቃሪ ኢላ ትምክሓሉ መርሃዊ ኣብ ነብሳ ነበረ። እወ፣ ሰብ ምዃንና ስለ ዘይተርፍ እኮ። ብርግጽ ፍጹም ኣምላኽ እምበር ፍጹም ሰብ ከም ዘየለ ዘይትፈልጢ ኣይመስለንን። እንተኾነ ግና መንገዲ ጸጋም ባዕልኽን ስለ ትመርሓና እዩ እቲ ጸገም። ገጽ እንተ ዘይተርእያና ድማ ከምዚ ትብልዮ ዘለኺ ኣንበይ መጋጠመን። ዋላ እኳ ጾቱ ይወቅስ እንተነበረ፣ በታ ኣብ ጎኑ ዝነበረት ዘይፈልጣ ጓል ዘላቶ ጸገም፣ ሓደ ግዜ ወላዲቱ ብኸምኡ ከም ዘምጽኣቶ ካብ ዝፈልጥ ኣዋርሕ ኣብ ምስቁርቋር እዩ ነይሩ። እቲ ዝነበሮ ቤተ ክርስቲያን ምስኡ ጥቡቕ ምቅርራብ ስለ ዝነበሮ ድማ እዩ ነብሱ ካብ ዘይተደለየ ሓሳብን ጭንቀትን ከናግፍ ኣብኡ ነይሩ። ከመይ? ከመይ ማለትካ እዩ ባዕልኽን? ኮነ ኢሉ ባዕልኺ ናብ ክፋእ እንተ ዘይትመርሕዮ ንሱ ኣይምተጋገየን ዝብላ ዘሎ ኮይኑ ተሰምዓ። ከምኡ ኮይኑ ክስምዓ ድማ ሓቃ እያ። ኣብ መወዳእታ ምሸት ብዓይናን እዝናን ተታሊላ ኣብ ዘዳለወላ መፈንጠራ ብፍቓዳ እንተ ዘይትኣቱ፣ ረኺብዋ ዘሎ ጸገም ከጋጥም ኣይምኸኣለን። ገለ ክትብል ስለ ዝነበራ ድማ፣ ብቑሪ ዘንቀጥቅጡ ዝነበሩ ከናፍራ ኣጋሊሃ ቃል ንምውጻእ ተዳለወት። እንታይ ክትገብር ዲኻ ናብዚ መጺኻ? ጸሎት ናይ እንዳማትካ ክትሰምዕ ዋላስ ጸሎትካ ከተዕርግ? ትገብሮ ዝነበረት ጸሎት ጽን ምባሉ ኣይተዋሕጠላን። ዘይምልከተካ ጽን ምባል ነውሪ ምዃኑ እናተመኽረት እያ ዓብያ። ጥዑይ ሰብ ዘይምልከቶ እንተ ደኣ ሰሚዑ ከም ዘይሰምዐ እዩ ዝኸይድ። ንሳ ባዕላ እውን ከምኡ እያ። ኣብ ዘይምልከታ ጉዳይ ከይተጸውዐት ኣቤት ምባል ካብ ዘጽልኣ ክውንነት እዩ። እቲ ምስኣ ዝነበረ መንእሰይ ግና ብጥዕንኡ ከም ትጠራጠር ገበራ። ብሕት ኢላ ምስ ነብሳን ፈጣሪኣን ክትዛረብ እምበር፣ ኣብቲ ሰዓት ጥልቕ ኢሉ ረኺባቶ ዝነበረት መከራ ዝሓትት ሰብ ጥቓኣ እውን ክቐርብ ድላይ ኣይነበራን። እታ ዘይትጠቅም መጎልበቢ ነቲ ዝወርድ ዝነበረ ዛሕሊ ክትከላኸል ዓቕሚ ስለ ዘይነበራ፣ ኣካላ የንቀጥቅጥ ነበረ። ጸሎት ክገብር እየ መጽየ። እንተኾነ ግና ናተይ ሕሉፍ ህይወተይ በሰላ ገዲፉ ከም ጋሻ ውሕጅ ገፊዑ ካብ ዝድርብየኒ ዓመታት ተመርቂፎም እዮም። ጸገመይ ግን ጸገም ኮይኑ ከይቅጽል ኣብ ትሕቲ ፈጣሪ ሓገዙ ዘበርክት ጸግዒ ክረክብ ስለ ዝኸኣልኩ ብህይወት ክሰርር ክኢለ። እንታይ ኢኻ ዓብሰለይ ናትካ ጸገም? በጃኻ ግደፈኒ፣ ናተይ ከማን ኣይከኣልኩን። ዝጀመሮ ዘረባ ከተወድኦ ዓቕሊ ኣይነበራን። የእዳዋ ገፍገፍ ኣበለቶም። ንበይና ክትከውን እዩ ነይሩ ድሌታ። ጸገምኪ ተኸፊለ ክሕግዘኪ እምበር ካልእ ኣይኮንኩን። ድሓር ድማ ኣብ ገረብ እንተተዓቒብኪ ክትትንከፊ ዘይትኽእሊ ሄዋን ኢኺ። ኣብ ውሽጥኺ ዘሎ በሰላ ኣብ ገጽኪ ይንበብ ኣሎ። ሓደ ወዲ ኣብ ጸገም ስለ ዘውደቐኪ ኩላትና ከምኡ ኢና ማለት ኣይኮነን። ንሱ እውን ከምዛ ህልኽ ዝሓዞ ምትኹታኹ ቀጸለ። እቲ ዝነበረቶ ኩነታት ሸለል ኢሉ እንተሓሊፍዎ፣ ኣብ ጸገም እንተወዲቓ፣ ንዕኡ እውን ስለምንታይ ዘይተገድደኒ ዋላ ድሌተይ ኣይንበር እናበለት ከይትወቕሶ ስክፍታ ነበሮ። ሰብ ስለ ዝፋለጥ ጥራይ ንሓድሕዱ ይደጋገፍ ማለት ኣይኮነን ብምባል ሓሰበ ብውሽጡ። እቲ ሰብኣይ ንስለ ጽቡቕ ግብሪ ካብ ጸገም መዝሒቑ ሰብ ክኸውን ኣኽኢልዎ ብምንባሩ፣ ንሱ እውን በታ ዘላቶ ዓቕሚ ነታ ተጸጊማ ዝነበረት ጓል ክተሓጋገዛ ሕልንኡ ይቕስቅሶ ነበረ። ወዲ ሰብ ንሓድሕዱ እንተዘይተደጋጊፉ ትርጉም ምንባሩ ከንቱ እዩ። ስምዕኒ ዝሓፍተይ፣ ዝኽእሎ ክሕግዘኪ ኣምላኽ ጸሎትኪ ስሚዕኒ እንተኾነ እንታይ ትፈልጢ? ሕቶ ኣልዒሉ ከተንገብግብ ነብሱ ስለ ዘይከኣለሉ፣ ነታ ኣብ ዝባኑ ዝነበረት ጃኬት ኣውጺኡ ደረባ። ሰምሃር ነታ ዳሕረወይቲ ዘረብኡ ብውሽጣ ጽቡቕ ጌራ ደጋገመታ። ብርግጽ፣ ካብ ዝነበረቶ ጸገም መዋጽኦ ከተናድያ ናብቲ ቦታ መጽያ ነይራ። ዘይፈልጣ ሰብ ክንድኡ ተገዲሱ ሓልዮቱ ከርእያ ምፍታኑ ትጋገ ከይትህሉ ሰግኣ በለት። ቁሪ ኣስመራ ጽቡቕ ገይሩ ይገርፋ ብምንባሩ፣ ነታ ዝደረባ ጃኬት ከይተወላወለት ጽቡቕ ገይራ ኣብ ነብሳ ጠምጠመታ። እቲ ትማትኦ ዝነበረት ኩሉ ሓዲጋ፣ ጸገማ ንምክፋል ኣብ መደምደምታ ድማ በጽሐት። ኢላ ዘረባኣ ክትጅምር ኩሉ ተራእይዋ፣ ንብዓት ኣዒንታ ቀደምዋ። እቲ መንእሰይ ሶፍት ብምውጻእ ኣብ ኢዳ ኣትሓዛ። ንብዓት መፍትሒ ዝኾነ ነገር ኣይኮነን። ኣይትንብዒ። ነጺሁ ንዝቐረበኒ መፍትሒ ብኢደይ እዩ እዩ ዝብል ቅዱስ ቃል። ኣጸናንዓ። ካብ ነብሰይ ንላዕሊ እየ ዘፍቅሮ ነይረ። ዝነበራ ጸቕጢ ክትቀብር እናተቓለሰት ኣፋ ከፈተት። ሕጂኸ? ዘይነብሳ ሒዛ ነይረ ብዝብል ቃል ዕላላ ክትጅምር ኣይተጸበየን። ነይረ እትብል ቃል ንህሉው ኩነት ዘይትውክል፣ ኣብ ዝተፈጸመ ነገር ዋና መጸውዒት ምዃና እዩ ዝፈልጥ። ከምኡ ምባላ ግና ድላዩ ምስ ረኸበ ለሚናቶ ምእማን ኣብይዋ ክኸውን ኣለዎ ዝብል ግምት ኣሕደረ። እንድዒ፣ ልዕሊ ክልተ ወርሒ ኮይኑ ኣሎ ገጽ ንገጽ ካብ ዘይንረአ። ዋላ እኳ የፍቅሮ፣ ብዘይተጸበኽዎ መንገዲ ነብሰይ ረኺቡ ኣብ ከምዚ ደረጃ ከውድቐኒ ኢለ ግና ሓሲበ ኣይፈልጥን። ብምባል እርይ ቁጽር ኣቢላ ዝነበረቶ ኩሉ ብዘይ ሕብእብእ ገለጸትሉ። ጸሓይ ድሙቕ ኣራንሺ ሕብሪ ሒዛ ጉዕዞኣ ንምዝዛም ናብ ምዕራብ እናተነቑተት ኣብ ትኸደሉ ዝነበረት ጸልማት እግሪ እግራ እናሰዓበ ሓይሊ ተጠቒሙ ብምስጓግ ንመሬት ብጸላም ክጉልብብ ውሑዳት ደቓይቕ ተሪፍዎ ነበረ። የዕዋፍ ሰማይ ብኣግኡ መዕረፊአን ንምሓዝ ጭቕጭቕ እናበላ ናብትን ናብትን ኣብ ምባል ተጸምዳ። ድሕሪ ገለ ደቓይቕ ድማ መሬት ብጸልማት ተሸፈነት። ሰብ ዝሰርሖ ብርሃን ድማ ንተፈጥሮኣዊ ጸልማት ክስዕር ኣበየ ጎደና ኳዕ በለ። ቀጽሪ ቤተ ክርስቲያን እንዳ ማርያም እውን በቶም ኣብ ውሽጢ ቀጽሪ ዝነበሩ ብርሃን ክዕድሉ ዝተተኽሉ ፓሎ ዝነበሮ ጸልማት ብኸፊል ተቐንጠጠ። ኣዝዩ ዘሕዝን ፍጻሜ እዩ። በቲ ዝሰምዖ ዛንታ ኣመና ደንገጸ። ስምዒቱ ዝሰዓሮ ሰነፍ ኣፍቃሪ ክብል ድማ ነቲ ስሙ ድሮ ብዕላል ተላልይዎ ዝነበረ ኣፍቃሪኣ ብልቡ ሓመዮን ገዘቶን። ልባ ክረክብ ዘይተጸገመ፣ ዕላማኣ ክሳብ እትሃርም ቁሩብ ዓመታት ክጽበ ዘይምኽኣሉ ኣደንጸዎ። ደቂ ተባዕትዮ ኢላ ምውቃሳ እውን ደገፎ። መብዛሕትኡ እዋን ብግዳማዊ እንዕዘቦን እንረኽቦን ዘበለ ውሽጥና ሓገዝ ክመልእ ምዃኑ ውሑስ ጌርና ንወስዶ። እቲ ሓቂ ግና በንጻር እዩ። ዘጋጠማ ክኸውን ዝነበሮ ምዃኑ እተዘኻኽር ጥቕሲ ሰው ኣበለላ። ምስ ሽግርን መከራን ጽቡቕ ሌላ ስለ ዝነበሮ፣ ኣብ ነፍሲ ወከፍ ዕላሉ ምስላን ጥቕስን ከይመልአ ኣይሓልፍን እዩ። ብሕሉፍ ምጉሃይ ጽቡቕ ኣይኮነን። ነዚ ኣጋጢሙኪ ዘሎ ባህርያዊ ጸገም፣ መጀመርታ ዋላ ፍታውካ ኣይኹን፣ ትቕይርዮ ስለ ዘየለ ተቐበልዮ። የእምሮና ልዕሊ ደስታን ፍስሃን ጸገም ከም ዘዕንዎ ክትርድኢ ኣለኪ። ስለዚ፣ እንታይ እዩ ስለዚ? እንተ ዝቕበሎ ነይረ እኮ ምናልባት እውን ኣብዚ ምተራኸብናን። የእምሮኣ ኣብ ጸቢብ ዓንኬል ተስፋ ምቑራጽ በጺሑ ስለ ዝነበረ፣ ዘረብኡ ዘይስንኻ ሕጻ ቆርጥመሉ ኮይኑ ተሰምዓ። ስለ ዘይተቐበልክዮ ድማ ተራኺብና። ስለዚ ርግእ በሊ ዝሓፍተይ። ነፍሰይ ኣብ ቦታ ክሰኪዖ ክሪኣ እንተፈቲነ፣ ዘለኽዮ ኩነተ ህላወ ቅኑዕ ምዃኑ እምነት ኣለኒ። እምነት ድማ ናብ ትደልዮ ቦታ ከም መበጻጽሒ ዝኾነ ዓይነት መጓዓዚ ክትወስድዮ ትኽእሊ ኢኺ። ስለዚ ንኽተሓባበረኪ መጀመርታ ናትኪ ምርግጋእ ወሳኒ እዩ። ኣጆኺ። እንተ ዘይተረጋጊኣ እተምጽኦ ነውጺ እምበር ፍታሕ ከም ዘየለ ኣዘኻኸራ። ክሳብ ኣብ ሓደ መደምደምታ ዝበጽሑ ንጸገማ ንምቅላስ ኣብ ጎና ምህላዉ ድማ ኣረጋገጸላ። የማነይቲ ኢዱ ኣብ እንግድዓኣ የዕሊቡ ብምንባሩ፣ እቲ ዝነበረ ዛሕሊ ኣዝዩ ሓያል ምንባሩ፣ ኣብታ ኣብ ዝባና ዝነበረት ጃኬት ሓዚልዎ ዝነበረ ጠሊ ኣረጋገጸሉ። ንሱስ ጽቡቕ ኣለኻ። ኩሉ እንዲ ሕውስውስ ኢልኒ። ሽዑ እውን ድፍንቕንቕ በለት። ኣፍንጫኣ ነቲ ዝወርድ ዝነበረ ዛሕሊ ምጻር ስለ ዝሰኣነቶ ጸረርታ ኣውሓዘት። ሰምሃር በታ ዝሃባ ሶፍት ንኽትዓግቶ ተቓለሰት። ጓል ኣስመራ ዲኺ? ኩሉ ኣጋውላኣ ምስ ደቂ ኣስመራ ዝዛመድ ከም ዘይነበረ ላህጃ ናይ ልሳና ይሕብሮ እኳ እንተነበረ፣ ንዝያዳ ምርግጋጽ ግና ክሓታ ግድን ነበረ። ኖ፣ ጓል ባረንቱ እየ። ኣብዚ ሕጂ ግዜ ድማ ተምሃራይ ሳልሳይ ዓመት ኣብ ኮሌጅ ዓዲ ቀይሕ ኣለኹ። ዓወታን ውድቀታን ኣብ ኢደይ ዝምርኮስ ስድራ ቤት ድማ ኣለውኒ። ዓኽ፣ መርሃውስ ከመይ ከይረሃወካ ንበር። ተራገመት። መጻኢ ዕድላ ብናይ ሓንቲ መዓልቲ ጌጋ ናብ ድቕድቕ ጸላም ክድርብያ ትዕዘብ ነበረት። እሞ መዕረፊ ኣለኪ ድዩ ብዛ ዓዲ ዋላስ? እቲ ሓደ መዕረፊ ነይሩኒ ኢለ ዝምክሓሉ መርሃዊ እዩ ነይሩ። ዝኾነ መዕረፊ የብለይን። ልበይ እንዲ ጠፊእኒ። ዋላ ታሴራ እውን ከይሓዝክዎ እየ መጽየ። ደሓን፣ ጸገም የለን። እንተ ዘይጸሊእክዮ ምሳይ ምተማላእኩኺ። እዚ ቁሪ ኣይኮነን ንጋሻ ንደቂ ዓዲ ከማን ፈጥፈጥ እዩ ዘብለና ዘሎ። ኣመና ስለ ዘደንገጸቶ፣ ዝኾነ ከይሓሰበ ኣብታ ንውልቁ ዝነብረላ ገዛ ከዕቁባ ሕልንኡ ደፋፍኦ። ኣይምጸላእኩን፣ ግን ስድራኻ ኣይቃወሙኻን? እቲ መንእሰይ፣ እታ ስድራኻ ኣይቃወሙኻን እትብል ቃል፣ ዝሓወየ ቁስሉ ዝጎድእ ጋሻ ስምዒት ከም ዝወሮ ገበረት። ስድራ ዶ በልኪ? ኣስተንተነ። ካብዚ ናተይ ዝኸፍእ ህይወት ከም ዘይብልኪ ድሮ ካብ ዕላልኪ ተገንዚበዮ ኣለኹ። ልክዕ ከምዚ ገጢምኪ ዘሎ ብተመሳሳሊ መንገዲ እየ ናብዛ ዓለም መጽየ። ፈጣሪ ብሰርሖ ምርጫ ስለ ዘየለ ግና፣ ዕጫይ ተቐቢለ ንውልቀይ ብዘይ ሓውን ሓፍትን ዝነብር እንኮ እየ። እታ ካብ ዝኽርታት የእምርኡ ዝያዳ ድምቀት ሓዚላ ኣብ የእምርኡ ሰፊራ ዝነበረት ወላዲቱ፣ ኣብ ቅድሚ ዓይኑ ቅጅል ስለ ዝበለቶ፣ ጸረርታ ንብዓት ካብ ኣዒንቱ ፈነወ። ኣይተረድኣንን፣ ከመይ ማለትካ እዩ? እቲ ዛንታ ነዊሕ እዩ። ካልእ ግዜ፣ ምናልባት ቁስልኺ ምስ ተፈወሰ የዕልለኪ ይኸውን። ካልእ ውልቃዊ ዛንትኡ ዘርዚሩ፣ ዘይነበራ ፍርሒ ከይወራ ክከላኸል ፈተነ። ብርግጽ ድማ፣ እቲ ዝነበረቶ ህሞት ንናይ ገዛእ ርእሳ ሽግር ክትፈትሕ እምበር፣ ናይ ካልእ ተወሳኺ ሽግር ክትሰምዕ ድልውቲ ከም ዘይትኸውን ግምት ነበሮ። ሰምሃር ዋላ እኳ ክፋእ ሓሲቡ ከም ዘይቀረባ እንተፈለጠት፣ ናብታ በይኑ ዝቕመጣ ቤት ሓቢራቶ ክትከይድ ምድላዩ ግን፣ ዝኽርታት መርሃዊ እናተመላለሰ ሰላም ውሕስነታ ዘራረጎ። ንሱ እውን ጥዑይ ተመሲሉ መርወይ ስምዒቱ ክትከውን ዝሓረያ ኮይኑ ተሰምዓ። ተጠራጠረት እውን። በይንኻ ትቕመጥ እንተኾንካ ደኣ ክትብሎ ዝሓሰበት ከይመልአት፣ ውሽጣዊ ስምዒታቱ ኣብ ገጹ ተንብብ መርማሪት ፖሊስ ክትመስል፣ በቲ ዝነበረ ናይ ጎደና ብርሃን ተሓጊዛ ቀዊላ ጠመተቶ። ኣብ ገጹ ግን ንስክፍታኣ ሰማይ ዘዕርግ ዝኾነ ናይ ክፍኣት ሓሳብ ከተንብብ ኣይከኣለትን። ስክፍታኣ ንጹር እዩ ነይሩ። ሓውን ሓሰርን ብኸመይ ብሓደ ክሓድሩ ኣሰላሰለት። ሕልናኣ ግን ጸግዕቲ ጸገም ርእዩ ኣብ ጎና ኮይኑ ክሕግዛ ድሉው ዝነበረ መንእሰይ ምህላዉ ኣረጋገጸላ። ስክፍታኺ ይርድኣኒ እዩ። ሓደ ነገር ግን ከረጋግጸልኪ። ኣብ ልዕሊ ሽግርኪ ካልእ ተባዕታዊ ስምዒታት ስዒሩ ተወሳኺ በደል ኣብ ልዕለኺ ከይፍጽም እንተኾይኑ ስግኣትኪ፣ እመንኒ። ኣብ ልዕሊ ወላዲተይ ዝተፈጸመ ከምኡ ዓይነት ተግባር ንዓይ ፈጢሩ ከብቅዕ፣ ኣብ ዘይውሑስ ህይወት ዝደርበየ ፍንፉን ተግባር ክፍጽም ሕልናይ ኣይገብረለይን እዩ። ጥራይ ንስኺ ኣብ ዘይትፈልጥዮ ዓዲ መጺኺ፣ ዝበልዓኪ ዝብኢ ኣብ መቶ ከይረኸብኪ፣ ካልኦት ኣዛብእ ከይረኽቡኺ ክከላኸለልኪ ግዴታይ ስለ ዝኾነ እዩ። ኣብ ኣእምሮኣ ሰፊኑ ዝነበረ ወጥሪ ምጥርጣር ግልህልህ ኣቢሉ ኣውጽኦ። ሰምሃር ድሕሪ ብዙሕ ምስልሳል ኣብ ሓደ መደምደምታ ክትበጽሕ ግድን ስለ ዝነበረ፣ ዘረብኡ ኣሚና ምስኡ ክትከይድ ወሰነት። ልክዕ ከም ጓል ክጠራጠር ግድን እዩ። ብዝኾነ ብኽፋእ ድማ ክትርእዮ የብልካን። ምኽንያቱ ስለ ዘይተጠራጠርኩ እየ ካብ ዝኣምኖ ሰብ ብዘይተጸበኽዎ መንገዲ ዘይሓሰብክዎ ገጢመኒ ዘሎ። ኣብ ውሽጣ ኮይኑ ዝሓማምሳ ዝነበረ ሓሳባት ኣውጽኣቶ። ኣብ ሓደ ሓደ ዕላላት ካብ ጸገም ክናገፋ ጸግዒ ክኾንወን ኣሚነን ዝቐረብኦም፣ ተመሊሶም ብተባዕታዊ ስምዒታቶም ተሳዒሮም ድሕረይ ሳዕሪ ትብቆላ ዝገብርዎ ደቂ ተባዕትዮ ሰሚዓ ብምንባራ፣ ኮሎ ግና እምነታ ኣብ ቦትኡ እንከሎ ውሕስነታ ከተረጋግጽ ደለየት። ካብ ከምኡ ዓይነት ካልኣይ በደል ኣብ ልዕሊኣ ክወርድ ኣብ ፈተነ ምእታው፣ ኣብ ቀጽሪ እቲ ቤተ ክርስቲያን ቁሪ እናተገርፈት ክትሓድር ምርጫኣ ክኸውን እያ እትመርጽ። ካልእ እትረፍ ኣብቲ ቀጽሪ ኣትዩ ናብ ከምኡ ዓይነት ብዕሉግ መንገዲ ዝወፍር ከም ዘየለ እምነታ ልዑል እዩ። ሰምሃር ድሕሪ ምስምማዓ ተተሓሒዞም ካብ ቀጽሪ እቲ ቤተ ክርስቲያን ወጹ። ገዛ እቲ መንእሰይ ካብ ከባቢ እንዳ ማርያም ርሑቕ ኣይነበረን። እታ ንውልቁ ዝቕመጣ ገዛ ኣብ ገዛ ከኒሻ ከባቢ መደበር ዝተደኮነት ስለ ዝነበረት፣ ነዊሕ ደቓይቕ ዝሓትት ጉዕዞ ኣይወሰደን። እቲ ኮፍ ኢሎም እንከለዉ ዝሓልቦም ዝነበረ ቁሪ ምስ ተንቀሳቐሱ ቅሩብ ስለ ዝፈኾሰ፣ ኣካላት ሰምሃር ክፈታታሕ ከኣለ። ሓጸርቲ ሸጓሹግ ድሕሪ ምሕላፍ፣ እቲ መንእሰይ ኣብ ሓንቲ ኣፍ ደገኣ ናብ ደረትቲ ገዛውቲ ዝነበረ ማዕጾ በጺሑ፣ ካብ ጅብኡ መፍትሕ ብምውጻእ መሪሕዎ ኣተወ። ኣዝያ ምጡን ስፍሓት፣ ብግቡእ ዝተነጽፈ ዓቢ ዓራት፣ ኣብ ዕለታዊ ህይወት ኣገደስቲ ዝነበሩ መሰረታውያን ኣቑሑ ገዛን ዝነበራ እያ። ሰምሃር መብራህቲ ነቲ ገዛ ምስ መልኦ፣ ዳርጋ ኣብ ልዳት ኮይና ነታ ቤት ብዓይና ኮለለታ። ምስቲ ዘዕለላን ጽፈት ናይታ ገዛን በይነየ ዝቕመጥ ዝበላን እቲ ዝነበረ ስእሊ ኣብ ጥርጣረ ኸተታ። ኣብ ጎኒ ዓቢ ስእሊ ናይ መድሃኔኣለም ኣብ ዕብይ ዝበለት ፍሬም ዝኣተወት ብፍሽኽታ ቀልብኻ ትሰልብ ስእሊ ጓል ኣንስተይቲ ዓይኒ ንዓይኒ ተጋጠመት። ቀስ ኢላ መሬት ብጥንቃቐ እናረገጸት ኣብ ፊታ ስእሊ ቆይማ ብኣንክሮ ተመልከተት። ኣዝያ ድማ ተማረኸት። ፍሽኽታታ ኣብ ስእሊ ዝነበረት ጓል ኣንስተይቲ ገለ ነገር ኣብ ቀልባ ከተቐምጥ ከኣለት። ፍሽኽታኣ ተስፋ፣ ኒሕ፣ ሓቦን ዘይተጸዓድነትን ይንበቦ ነበረ። እንቋዕ ናብዚ ሰላማዊ ቤት ብሰላም መጻእኪ ዝብል መልእኽቲ ዝሓዘለ ኮይኑ ድማ ተሰምዓ። ምስቲ ኣብ ልዕላ ኣንጠጥዩ ዝነበረ ሽግር፣ ከምኣ ብንጽህና፣ ብደስታ ፈገግ እትብለሉ እዋን ዝሓለፈ ኮይኑ ተሰምዓ።